ወሰሃባከ ድህሬከ ወመዓዛ ዕረፍትከ ንረውፅ አብአኒ ንጉሥ ውስተ ጽርሑ ንትፈስሕ ወነትሐሰይ ብቼ ናፍቅር አጥባትቼ እምወይን ወረቱ አፍቅሮተች ጸላም አነ ወሰናይት እምአዋልደ ኢየሩሳሌም ከመ ምጽላላተ ቄዳር ወሃይመታት ሰሎሞን ወትርእያኒ እስመ አነ ጸላም እስመ እርእየኒ ፀሐይ ደቂቅየ እምየ ተብአሶ በእንቲአየ አንበሩኒ አቃቢተ አጸደ ወይን ወአጸደ ወይን ዘዚአየ ኢያቀብኩ ንገረኒ ዘአፍቀረት ነፍስየ አይትየ ትርኤ ወአይትየ ትሰክብ ጊዜ ቀትር ከመ ኢይኩን እንዘ አንጌግ ውስተ መርአየ ካልአኒከ ከመ ኢአእመርኩ ርእሰከ ወሰናይት እምአንስት ጻኢ አንቲ ውስተ ሰኮነሆሙ ለመርአት ወረአዩ መስአ አጣሊቼ ውስተ አዕጻዳቲሆም ወነኖት ለፈረስየ ወለሰረገላተ ፈርዖን አስተማሰልቼ እንተ ሀብየ ጥቃ አዳም መላእክትች ከመ ማዕነቅ ወክሳድች ከመ አርማስቆስ አምሳለ ወርቅ ይግበሩ ለች ኮሰኩሰ ዘብሩር እስከ ሰበ ንጉሥ ያሰምክ ቦቱ ናርዶስ ውሃበ መዓዛሁ እቅረማየ ልብን ዘወልድ ውህየሊተ ማእከለ አጥባትች አርፍ አስካል ዘጸጌ ዘወልድ ውህየሊተ ውስተ አጸደ ወይን ዘበጋዲ ነያ ሰናይት እንተ ሀብየ ነያ ሰናይት አይንትች ዘርግብናሁ ሰናይት እንተ ወልድ አንተ ወልድ ኡህየ አዳም ውስተ ምስካቢኒ ዘበህቁ ወመዋጽፍተ ቤት ዘአርዝ ወመስርእትኒ ዘሁቅ አነ ጽጌ ገዳም ጽጌ ደንጎላት ዘውስተ ቆላት ወከመ ጽጌ ደንጎላት በማእከል አስዋክ ከማሁ አንትኒ እንተ ሀብየ ማእከል አዋልድ ከመኮል ዘውስተ ዕፀ ወገዳም ከማሁ ዘአፈቅር በማእከል አሃው ታሕተ ጽላለቱ ፈተውኩ ወነበርኩዎ ወፍሬሁኒ ጡም ለጉርኤ አብኡኒ ቤተ ወይን ገብሩ ላዕለየ ፍቅረ አጽንኡኒ በእፍረት ወሰደቁኒ በአክዋድ እስመ ተነደፍኩ በፍቅሩ የማኖት ሀቅፈን ወጸጋሞ ታሕተ ርእስየ አምሃልኩክን አዋልደ ኢየሩሳሌም በኃይሉ ወበጽንኡ ለገዳም አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ይግብር ስብሐት ለአቡን አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ
ኩሉ አፈቅሮ አመተንስአ ወአንስአ ኩሎ ሙታን አፈቅሮ እስከ አመ በረደ ስግዶ ወንሰግድ ኩል በኃይለ መስቀሉ ለኢየሱስ ስግዶ ወንሰግድ ለወልድ ወመንፈስ ቅዱስ ሥላሴ ዋሕድ ስግዶ ወመንፈስ ቅዱስ ሥላሴ ዋሕድ ስግዶ ወንሰግድ ለወልድ ወመንፈስ ቅዱስ ሥላሴ ዋሕድ ወመንፈስ ቅዱስ ሥላሴ ዋሕድ ስግዶ ወንሰግድ ለወልድ ወመንፈስ ቅዱስ ሥላሴ ዋሕድ ስግዶ ወመንፈስ ቅዱስ ሥላሴ ዋሕድ ስግዶ ወንሰግድ ለወልድ ወመንፈስ ቅዱስ ሥላሴ ዋሕድ ቃል ወልድ ሆየ ናሁ ውእቱ መጽአ እንዘ ይቀንጽ ማእከለ አድባር ወያንበሰብስ ዲበ አውግር ይመስል ወልድ ሆየ ከመ ወይጠል ወከመ ዘሃየል ውስተ አድባረ ቤቴል ናሁ ውእቱ ይቀውም ድህረ አረፍት ወይህውፅ እንተ መሳክው ወይደንን እንተ ተድባብ ያወስእ ወልድ ሆየ ወይብለኒ ተንሲ ወኒ ቅርብቴ እንቲ አየ ሰናይ ትርግየ እስመናሁ ክረምተ ሃለፈ ወዝናም ገብአ ለሊሁ ድሬው ጽየ አስተራየ በውስተ ምድርነ ዲጀ ገሜድ በጽሐ ቃለ ማዕነቅ ተሰማ በምድርነ በለስ አውፃ ሰርፀ አውያን ጸጎይ ወሃቦ መዓዛ ተንሲ ወኒ ቅርብቴ እንቲአየ ሰናይ ትርግቤ ውስተ ጽላለ ኮክ ቁርበ ጥቅም አርእየን ገጸከ ወአስማዓኒ ቃለከ እስመ ቃልከ አዳም ወገጽከ ላህይ አስገሩ ለነ ቆናጽለ ንዑሳነ እለ ያማሱነ አጸደ ወይንነ ይጽጂ እስመ ልዑል መዝራዕተ የማኑ ዘይትራይ ውስተ ጽጌያት እስከ ሰማያት ሰነፍስ ዕለት ወያንቀለቅል ጽላሎት ተመየጥ አንተ ወልደ ሆየ ወተመሰላ ለወይጠል ወይርአያከ አዋልደ ኢየሩሳሌም ወንበር ዲበ ሳርየል ወዲበ አርባዕቱ አርባብ ወከመ ዘሃየል ውስተ አድባረ ድውሃን ቅንጽ አንተ ወልደ ሆየ ከመ ወይጠል በአራቴ ወለያልየ እህስዛ አፍቀረት ነፍሴ ሐሰስኮ ወይረከብኮ ጸዋዕክዎ ወኢተሰጥወኒ እትነሳ ወአውድ ሃገረ ውስተ ምስያጣት ወውስተ መራህብት እህስዛ አፍቀረት ነፍሴ ሐሰስክዎ ወይረከብክዎ ጸዋዕክዎ ወኢተሰጥወኒ ረከቡን ማዕቀብት ለያዕቆብ ሃገረ ሪክምኑ ዘአፍቀረት ነፍሴ ንስተ ሃሊፌ እምኔሆሙ ይእተ ጊዜ ረከብኩ ዘአፍቀረት ነፍሴ አሐስክዎ ወኢያሃድጎ እስከ ሰብአ አባዕክዎ ውስተ ቤተ እምየ ወውስተ ውሳጢአቲሃ ለእንተ ሐጸነተኒ አምሃልክክን አዋልደ ኢየሩሳሌም በኃይሉ ወበጽኑ ለገዳም አመ ተንሳ ወአንሳ ኩሎ ምታነ አፈቅሮ እስከ አመ ፈቀደ ስብሐት ለአብ ወወልድ ወመንፈስ ቅዱስ ኢዜኒ ወዘልፈኒ ወለዓለመ ዓለም አሜን።
መተንስአ ወአንስአ ኩሎ ሙታን አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ አመ ተንሥአ ወአንሥአ ኩሎ ሙታን አፈቅሮ እስከ አመ ፈቀደ። መኃልይ ምዕራፍ ሳልሲ መኑ ይእቲ ዛቲ እንተ ተዐርግ እምገዳም ከመ ደመና ዘጠፈረ ሰማይ ወከመ ሰርጸ ጢስ እጥነታ ክልኤ አጥባትኪ ያውህዛ ሀሊበ ከርቤ ወሲን እምኩሉ ጸበለ ኤፌኔዎስ ናሁ አራቱ ለሰሎሞን ስሳ ሃያላን አውዳ እምሃያላነ እስራኤል ኩሎሙ እሁዛነ አሲፍት ወምሁራነ ቀትል ብእሲ ሰይፉ ዲበ መንቅቱ ይትሜሰሉ በድንጋጼ ሌሊት መጾረ ገብረ ለርእሱ ንጉሥ ሰሎሞን እምፀወ ሊባኖስ አማዲሁ ገብረ ዘብሩር ሰርዲኖስ ምስለ ዘርሴስ ኢዮጵሎጊዮስ ዘምስለ ሶፎር ምስማኩ ዘወርቅ አቁላፊሁ ዋቁፋሊሁ ኢይሴምር ህንብርቱ ዘቢረሌ ዘምስለ ኢያሰጲድ በባሕረ ህጹን ውስጡ ንጡፍ በእብነ ሰንፔር አፈቅሮ ፈድፋደ እምአዋልደ ኢየሩሳሌም ጻት ራያ አዋልደ ጽዮን ለንጉሥ ሰሎሞን በአክሊል ዘአስተቀጸለቶ እሙ አመለተ ሕማሙ ወአመለተ ስቅለቱ ወአመለተ ሞቱ አመለተ ምራሁ ወአመለተ ፍስሐ ልቡ ነያ ሰናይት እንተ ሀቤየ ነያ ሰናይት አየንትኪ ዘርግ ስርትኪ ከመ መርኤተ አጣሊ እለተከስታ እምአድባረ ገለዓድ ስነንኪ ከመ መራእይ እለተቀርጻ ወለ ወፃ እምህፃብ ኩሎን እለይመነትዋ ሰብአ ወሰብዓተ እለይወልዳ ወአልቦ እምኔሆን መካን ከመፍሶ ቀይ ከናፍርኪ ንባብኪ አዳም ከመቅርብተ ሮማን መላትኪ እንበለ አርምሞትኪ ወከመ ማኅበረ ዳዊት ክሳድኪ እለተሃንፃ ዲበ ተልፌዎስ አሰርቱ ምዕት ንዋየ ሀቅል ስቁል ውስቴቱ ሀበ ኢይሬዮ ሰብ ወይበጽሖ ፀሐይ ወኩሉ መዋጽፍት ቤቱ ሃያላን ወጽንዋን እለ ያቅቡ ወሰለስቱ እደው ክልኤ አጥባትኪ ከመ ክልኤ እጓለ መንታ
እጉለመንታ ወዘይወት ዘወይጠል ዘይጥራይ ውስተ ጽጌያት እስከ ሶበ ያስተንፍስ እለት ወይትሐወስ ጽላሎት አሐውር ለልየ ሀበ ደብረ ከርቤ ወውስተ አውግረሲን ምዑዝ ወይትቀባ እማአዛሁ አውለ አገዳም ወይበላሁ አይዋፈ ቆላት ወይመውታ እስመ ይሄድሳ ውርዙቶን ኩለንታኪ ሰናይት እንተ አቤ አልብኪ ነውር ወይ ምንትኒ ላዕሌኪ ኒ እምሊባኖስ መርዓት ኒ እምሊባኖስ ኒ ወትወፅኢ እምቅድመ ሃይማኖት ወታርኢ ውስተ አድባረ ጽባህ እምርዘ ሳኒየር ወኢየርሞን እንዘ ትሰቀይ ጠለ እምግበብ አናብስ ወማድባረ አናምርት ወጻኪ አራህራክኒ እህትየ መርዓት አራራይክኒ ምረ በአጥባትኪ በአሃቲ ንብረተ ክሳድኪ ሚ አዳም አጥባትኪ እሞይ ወሃሊቦን ይጥብ እምዓር ወሶከር ወምተም ዘውስተገነት ጥቀ አዳም አጥባትኪ እሞይ ወመዓዛ እፍረትኪም ኩሉ አፈው ጸቃዊ ይወፅ እምከናፍርኪ ሃሊብ ወመዓር እምታሕተ ልሳንኪ ወፄና አልባስኪ ከመ ፄና ሲን ገነት እጹት እህትየ መርዓት ገነት እጹት አዘግት እትምት ፍና ወዚአኪ ሶበ ኢይሬዮ ኬንያ ወኢይከርዮ ሰራቂ ገነት ምስለ ፍሬ አቅማ ሰንድሮስ ምስለ ጵርስቅላ ቆ ምስለ ናርዶስ ምስለ መጽሪ ቀጺመታት ወቀናንሞስ ምስለ ኩሉ እፀው ሊባኖስ ከርቤ ዋሉ ምስለ ኩሉ መቅድመ ፍረታት ነቃ ገነት አዘቅተ ማየ ሕይወት ዘይውዝ እምሊባኖስ ተንስ ሰሜን ወና ደቡብ ንፋሕ ገነትየ ወየሃ አፈዋተ ዚአየ ለይረድ ወልድ እሁየ ውስተ ገነቱ ወይብላ እምፍሬ አቅማሂሁ ቦይኩ ውስተ ገነትየ እህትየ መርዓት አረርኩ ከርቤ ምስለ አፈዋትየ በላይኩ ህብስትየ ምስለ ማርየ ሰተይኩ ወይንየ ምስለ ሃሊብየ በሉ ከላን ወጸግቡ ሰትዩ ውሉደ አሃውየ ወሰክሩ እስመ እንቡዛን እሙንቱ ወትህዞሙ ቅንዓት ከመ ሰልብያኖስ ሀረገ ወይን ኮነ መድኃኒትየ ዘእምሃሲሶን ይትገዘም ወበጎልጎታ ይተከል ቃል ወልድ እሁየ መጻ እንዘ ይጐደጉድ ሆህተ አነ ንቡም ወልብየ ንቅይት አርህውኒ እህትየ ካልእትየ ርግብየ ፍጽምትየ ከመ ፋጻ ቀጢን ወከመ መሰንቆ ሐዋዝ ያስተፈስሐኒ በሰሚዖቱ እስመ ርእስ የኒ ምሉእ ጠለ ወድምድማ የኒ ነብኒፈ ሌሊት አውጻይኩ ልብስየ እፎኑ አለብሶን አጸብኩ እገርየ እፎኑ እጌምሮን እስመ ተአጸብኩ አነ በሲን ወበአቅራህዮ ወልድ እሁየ ፈነወ እዴሁ እንተ ስኩረት እስመ በሊህ ልቡ እምኲናት ከርስየ ደንገጸት ቦቱ ተንሣእኩ አነ አርህዎ ለወልድ እሁየ እደውየ ያውህዛ ከርቤ ወአጻብየ ከርቤ ሙሉአት ውስተ እደ መንሰግ ተንሣእኩ አነ አርህዎ ለወልድ እሁየ ወልድ እሁየ ሃለፈ ነፍስየ ደንገጸት እምቃሉ ሐሰስክዎ ወይረከብክዎ ጸዋዕክዎ ወይተሰጥወኒ ረከቡኒ ማዕቅብተ እለ ያዕቅቡ ሀገረ ዘበጡኒ ወፈቁኒ ነስኡ ግልባቤየ እምላዕለ ርእስየ እለ ያዕቅቡ ቅጽረ አምሃልኩክን አዋልደ ኢየሩሳሌም በኃይሉ ወበጽንዑ ለገዳም እመረከብካሁ ለወልድ እሁየ ከመ ታይዳአሁ እስመ ንድፍት አነ በፍቅሩ አዋልደ ኢየሩሳሌም በኃይሉ ወበጽንዑ አምሃልኩክን አዋልደ ኢየሩሳሌም
ኢየሩሳሌም በኃይሎ ወበጽኑ ለገዳም አምሃልኩክን አዋልደ ኢየሩሳሌም በኃይሎ ወበጽኑ ለገዳም አምሃልኩክን አዋልደ ኢየሩሳሌም በኃይሎ ወበጽኑ ለገዳም አምሃልኩክን አዋልደ ኢየሩሳሌም በኃይሎ ወበጽኑ ለገዳም አልኩክን አዋልደ ኢየሩሳሌም በኃይሉ ወበጽኑ ለገዳም አልኩክን አዋልደ ኢየሩሳሌም በኃይሎ ወበጽኑ ለገዳም ምንተ ውእቱ ወልድ ሆች እምውልደ አሃው ሰናይት እማንስ ወምንት ውእቱ ሆች ወልድ እምውልደ አሃው ከመዝ መሃላ አምሃልክ አምህለክን በፀሐይኖ ወበያሮስ ወከማኒዮስ ወየ ጻዕዳ ወቀይሕ ወይ አውድዎ እልፍ ወትእልፊት አእላፋት ውሉድ እምአእላፍ ርእሱ ወርቅ ቄፋስ ድምዳሚሁ ድሉል ወጸሊም ከመቋዕ አየንቲሁ ከመርግብ ውስተ ምሉእ እምቃለ ማያት ስነኒሁ ህጽባት በሃሊብ እለ ይነብራ ውስተ እምቃለ ማያት ምሉእ መላእክቲሁ ከመርሂ አፈው እለ ይፈሪ አፈዋት አየንቲሁ ከመኮከበ ጽባሕ ጽዳዊሁ ጽዳልየ ይጸድል ከናፍሪሁ ጽጌ እለ ያውህዝ ከርቤ ፍጹም ወልድ ሆየ ይጼኑ ዘርቤነ ምዑዝ አልባሲሁ ዘእብን በከመ ሰብአ ተርሴስ እደዊሁ ፍሑቃት እለ ወርቅ ስርግዋተ ተርሴስ ከርሱ ሰሌዳ ከመቀርነ ነጌ ዲበ እብነ ሰንፔር አይኖገ ግብር አይኖገ ክብር ወውፅቦ ዘእያውፅቦ እደ ኬንያ ቆያጺሆ አይማደ ባላቅ ሱሩራት ዲበ መንበረ ወርቅ ርእሱ ከመሲሕን ወሆሮይ ከመ ቄድሮስ ጎሪኤሆ መዓርኤር ወኩሎ ፍትው ወልድ ኡህየ ውእቱ ፍቁር ወትቤ መርአት አይቴ ሆረ ወልድ ኡህየ ወልደ ኢየሩሳሌም ወትቤ አክሲጦስ አይቴ ሆረ ወልድ ኡህየ ወንህስስ ምስሌቼ ወልድ ኡህየ ወረደ ውስተ ገነቱ ውስተ አብያተ አፈው ይርአይ ገነተ ወያስተጋብእ ጽጌያተ ከማሁ አንትኒ እንተ ሀቤ ከመ ስምረት አዳም ከመ ኢየሩሳሌም መደንግጽ ከመ ስርዓት ሚጢ አየንትቼ እምአንጻርየ እስመ እማንቱ አፍራሃኒ ወአሰረራን ውስተ አየር ስርትቼ ከመ መሪኤተ አጣሊ እለ ተከስታ እምአድባረ ገልአድ ስነንቼ ከመ መርአይ እለ ተቀርጻ ወእለ ወፃ እምህጻብ ኩሎን እለ ይመነትዋ ወአልቦ እምኔሆን መካን ከመ ፍህሶ ቀየ ከናፍርች ንባብች አዳም ከመ ቅርፍተ ሮማን መላእክትች እንበለ እርምምትች ስሳ እማንቱ ንግሥታት ወሰማንያ
ዕቁባት ኣዋልድ እለ ኣልቦን ህልቆ ኣሃቲ እምኒሆን ርግብየ ፍጽምትየ ከነፊሃ ከነፈ ብሩር ወገባትያ ንብሃ መልማለ ወርቅ ኣሃቲ ኢቲ ለእማ ወህሪት ወእንተ ወለደት ርእያ ኣዋልድ ዋስተበጽአሃ ንግሥታት ወዕቁባት ወደሰሃ መኑ ይእቲ ዛቴ እንተ ትሄውፅ ከመጎ ወሰናይት ከመ ወር ወብርህት ከመ ፀሐይ ወሆረታቲሃ እምስጢር መደንግጽ ከመ ስርዓት ውስተ ገነተ ከርካ ወረደ ወልድ ሆየ ወትቤ አቅለስያ ወረደ ወልድ ሆየ ውስተ ዘርአ መሃዝ ሃበ ፈሬት አክያምስ ይርአይ ለእመ ጸገ ወይን ወለእመ ፈሬ ሮማን በህየሁ በከ አጥባት የለከ ነፍስየ ኢያእመረት ረስየኒ ሰረገላ አሚናዳብ ተመየጢ ሱላማጢስ ተመየጢ ወንርአይ ቤች ሰላመ ምንተኑ ትነጽሩ በእንተ ሰላመ ሰጣዊት እንተ ትሄውፅ እምርሆ ከመ መድበለ ማሕበር ጥቃ አዳም ሆረትችየ ዘበስን ወለተ አሚናዳብ ወንብረተ መናቅትይቺ ይመስል ከም አርማስቆስ ግብረ እደች ኬንያ ህንብርትች ከመ ማእከክ ፉቅ ዘይአርቅ እምትስይቱ ከርስች ውስጥ ስውጥ ስርናይ ወጾር በጽጌ ክልኤ አጥባትች ከመ ክልኤ ጓለ መንታ ዘወይጠል እለ ያፈለፈለ ሃሊ በመንፈስ ወክሳደች ከመ ማይፈደ ቀርነ ነጌ አየንተች ከመ ምሉእም ቃለ ማያት ዘኤሰቦን ወአናቅጸ ወለተ ብዙሃን አሃው ንግሥታት ይፈቅዳ ስንቼ ወአሕዛብኒ ይሃውሩ በጸዳለች አንፍች ይመስል ከመ ማይፈደ ሊባኖስ ዘይነጽር መንገለ ገጸ ደማስቆ ስርትች ዘዲቤች ከመ ቀርሜሌዎስ ወጽፍሮ ስርዓተች ከመ ሜላት ፍሑስ ማይፈደ ወርቅ ዘሰሎሞን ወመሰረቱ ዘእንቄ አድማርስ ጲስ አሰረ ንጉሥ ለረዊጥ ጥቀ ሰናይትች ወጥቀ አደምች አፈቅሮ ለፍቅች ዘቆምች ይመስል በቀልተ ወአጥባትች ከመሄላ ወእብየ አርግ ውስተ በቀልት ወአት ወአሃዝ መልእልቶ ኖሃ ሎአልየሁ ለአርያም ወኮና አጥባተች ከመ አስካለ ወይን ወግርኤችኒ ከመ ወይን ሰናይ እንዘ ይሃወር ወልድ ውህየ ወእንዘ ይደሎ ለከናፍርየ ወልሳኔ አዛብ ወሲላስ ወፄናታም ወአውዶ ዘፍጸፈ ቤትየ ከመ ጽጌረዳ ወከመ ሮማን ወጸባንዮስ ይምእዘን አፍሁ አነ ዘወልድ ሆየ ወይቤ ምግባእ ይሆን ወልድ ሆየ ንጻእ ሃቅለ ወናዕርፍ ውስተ አድያም ወንግስ ውስተ አጸደ ወይን ንርአይ ለእመ ጸገየ ወይን ወለእመ ጸገየ ቆ ወለእመ ፈሬ ሮማን ልብነ ወሰግላጠ ይምእዘን አፍሁ በህየ ወበከ አጥባት የለከ ወይትፈቶም እምካልአን መፍቅድ እንጉታት ወሃቦ መዓዛ ውስተ አይጻድኒ ኩሎ አቅማ ሐዲስ ምስለ ብሉይ ወልድ ሆይ አነ አቀብኩ ለከ ኩሎም መኑ ይሁበከ ወልድ ሆይ ትጥቡ አጥባቲሃ ለእምከ ረኪበየ በአባ እስእመከ ወኢመንኑኒ አነሳከ ወአቡአከ ውስተ ቤተ እምየ ውስተ መሳጥያኒሃ ለእንተ ሐፀነትኒ አሰትየከ እምሪሄ አፈውየ ወእምሲትየ ሮማንየ የማኖት አቅፈን ወጸጋሞት አይተርእስየ መሃልኩክን አዋልድ ኢየሩሳሌም በኃይሎ ጽንዑ ለገዳም አመ ተንሳ ወአንሳ ኩሎ ሙታን አፈቅሮ እስከ አመ ፈቀደ ስግዱ ወንሳገድ ኩልነ
በኃይለ መስቀሉ ነግዶ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዶ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ይግዶ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ስግዱ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ ግዶ ወንሰግድ ኩልነ በኃይለ መስቀሉ ለኢየሱስ ክርስቶስ መኑ ይእቲ ዛቲ እንተ ትሄውፅ ከመጎስ ጽዱት ወብርህት እንተ ትመረጎዝ በወልድ እሁሃ ወልድ እሁየ እምሃበ ኮል አንሳይኩከ ኮልቸ ዘበዕብራይስጢ ለቁብአን በደመ ሀርጀ ዘገለአድ በህየ ሀመት ብከ እምከ ወላዲትከ ደቂቀ ይሳኮር ይሳለቁ በከ አንብረን ከመ ህልቀት ውስተ ልብከ ወከመ ማይተብ በመዝራዕትከ እስመ ፍቅር ከመሞት ጽኒት ወርቅ ወዮሳር ኢይከውኑ ሴጣ ወድርክተ ከመ ሲኦል ቅንዓት ትበልዖም ለልበ ብዙሃን በመዓት እስመ በቅንዓት እሰ ኢይትረከብ ጸጋ እግዚአብሔር ክነፊሃ ክንፈ እሳት ላሂባ ማይ ብዙህ ኢይክልአጥፎታ ለፍቅሩ አፍላግን እያንቀለቅልዋ እመወሃበ ብእሲ ኩሎ ንብረቶ ለፍቅር መንኖ እይሜንንዎ እህትነ ንሴት ኢቲ ወአጥባት አልባ ምንተ ንግበር ለእህትነ በዕለት አመይትና ጎሩባቲ ለእመ አረፍቲ ኢቲ ንህንጽ ድቤሃ ተድባበ ዘብሩር ወለእመ እሁ ሆሁት ኢቲ ንግበር ላቲ ማጾ ዘጨድረስ አነ ቅጽር ወአጥባቴ ከመ ማይፈድ አነ እንተ በአይንቲሁ ረክብ ሰላመ ማይፈድ ቀይህ ዘያክንት ለሰሎሞን በኬብሮን አጸደ ወይኑ ከሆነ ለሰሎሞን በቢኤላሞን ወወሃበ አጸደ ወይኑ ለእለ ያዕቆብ ፍሬሁ ብእሲ ይሁ ፍሬሁ በበጊዜሁ አሰርተ ወክልኤተ ምእተ ብሩረ አሰርተ ምእት ለሰሎሞን ወክልኤቱ ምእት ለእለ ያዕቆብ ፍሬሁ አኢላፍ ፍሬሁ በበጊዜሁ አሰርተ ወምእተ ለጽዮን ይሁብ አጸደ ወይን ሊተ አንጻርየ እንዘይነብብ ውስተ ገነት ካልአን ርእይዎሙ ጉብአን ወእስን እዋን እንዘይነብሩ በሰላም ወካልአን ርእይዎሙ እንዘይትረአዩ ማእከላ ወእንዘ የሃውሩ ውስተ ገነት ካልአን ቃለከ አስማዐኒ ጉይ አንተ ወልድ ሆየ ወተመሰላ ለወይጠል ወለወረ ዘሐየል ውስተ አድባረ ድሁሃን ተወደደ እዚያታ ሰላማ ኖርማል እዚያታ ለመንፈስ ቅዱስ ፍቅር አለቅተ ማርያም ንጓየተ አምላክ መከሰ መስቀል ሀብተ ረድኤት ለግና አምላክነ መድኃኒነ ኢየሱስ ክርስቶስ ወትረየ አለቅ ከለክልኩም
ንስግድ ንስአል ሀበ ክርስቶስ አምላክነ ንስግድ ወንህስስ ሀበ ክርስቶስ ንጉሥነ ንስግድ ንስአል ሀበ ክርስቶስ መድኃኒነ ወእግዚእነ ኢየሱስ ክርስቶስ ቃለ እግዚአብሔር አምላክነ በስእለታ ለቅድስት ድንግል ማርያም ድንግል ወኩሎም ቅዱሳን ከቀበነ ወተማሕፀነነ ወሃበነ ከመ ንውጥን ሰናይ ውጥነተ ወመሃረነ ከመ ፈቀድከ እስከ ለዓለም ናሁቼ ሃለፈ ሌሊት ናኩተከ እግዚኦ ወንስእለከ ከመ ትቀበነ በዛቲ ዕለት ዘእንበለ ኃጢአት አድኅነነ እምኃጣውኢነ። መሐረ አምላክ መሐረና ይቅረብ በሃለ አምላክ ቅረበለልና ጸለና የጸሎት ኣብ ቅድሜኻ ቅቡል ግበረልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ንሕና ንትበደሉና
بدلهم كم دحدقنا لهم بدلنا ناسنا ندقلنا كفاد احنا نمبر فتنا يتتونا قسن حيلن قبرني زل عالمنا كايما امين اوزت يا مريم نا قدس جبريل ملا سلام تا سلام لك له حلنا غدن قليخي بسقاخون دنقليخي أدى جابير صباوت قويتا سراوي سلام لك له نسقي كاف أنس برختي غفر كرس ومبرخيو وملي تسقى جابير مساقي وفستي داسي بالكي حتياتنا عصر يلنا نفت ودغيس كرس انتانا محرت لمن لنا امين ነግ መስዋዕት ተሰርክ ዘነገረሙ ዚና አምላክን ወዳነ ኢየሱስ ክርስቶስ ምድረቱን ሳይሙታን በረከተ ሳይሎ ምረት ያሉ ምስለ ኩልነ ህዝበ ክርስቲያን ለዓለም ዓለም ቅዱስ ተወልደ ማርያም ቅድስት ተሳለን ቅዱስ ያዜመው ዘተሰም ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት አርገ በስብሐት ውስተ ሰማያት ወነበረ የማነ You can
ወሙታን ተሳለን እግዚኦ ስብሐት ስብሐት ለመንፈስ ቅዱስ ለዓለም ዓለም አሜን አሜን። ለይኩን ቅዱስ ስሉስ እግዚአብሔር ወተሳለን ለእግዚአብሔር ጎይታናኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ኦንክቶ ሓያ ዝኾንካ ጎይታና ንጎ ምስጋና ንውፍየልካ ኣሎና በዓል ብዘምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣር ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብዕጡ ቃሊኻ ንስኻ ብዘይቋር ምስጋና ማዕርሶላይት መላእኽትን እቲ ምስጋና ኢኻ በይ ዘይትፈጠርካ ሕቡኣት ዝፈጠርካ ንጽሑን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍእ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቐርብ ኣለና ኣብ ጎይታ ንሕና በረትካ ነመስግነካ አምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ መሃብ ዘህብቲ መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሓነት ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኩርና ኣብ ቃል ነዞም ንጽዋዓካ ንዓና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነብሪ ዘይብሉ ንጽሕ ኣቦ ጻጼን ቁንቁንን ዘይበላሽው ሃብቲ ዘለዎ ነቶም ብንጹር ልቢ ዝኣምንኻ ትብል መላእኽቲ ከመስግኖ ዘፍትዎም ዓለም ከይተፈጠረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመ ታሪሕካ ብፍቓድ ኣባኻ ብርሃካልና ካብ መዓሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድሒንካ ሕይወት ሃብካና ካብ ባርነት ሓር ኣውጻእካና ብመስቀልካ ናብታ ብሰማያት ዘሎ ኣባኻ ቕረብካና ብወንጌል መራሕካና ብነቢያት እውን ኣዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባረትካ ንዓኻ ንኣምላኽና ክንውድስን ብዘይምቁራጽ ኩሉ ሰዓኻ ነመስገነን ብርሃን ሃበና ህዝቡን ንዓኻ ይውድስ ኣለዎ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግሥትኻ እዚ ምስጋና እዚ ንሳልሳ ግዜ ከኣብና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስግነካ ኣሎ እኹሉ ንሰሮ ኩሎም ነፍሳት ጻድቃን ባኻተን እዮም ነብሩ መናፍስቲ ዘምዝኦም ሓስም ኣባላት ካዋና ዘደኻ ካብ ትፍኣት ወደ ብይወት ዝኾንካና ንስኻኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸግመ ጎይ ዝኾንካና ንስኻኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሐዊ ነቶም ኣብ ጽኑዕ ማእሰር ዘለኹ ኣምሳቶም ትነብር ካብ ማእሰርቲ መዝፈታሕኻና ንመሳኺንን ዝበኺኑ ዝናዘዞም ነቶም ጻምኡ ድማ ብምስቁል ዝብጀዎም ነቶም ተወከልና ኩሉ መዓት ካዋና ዝመልስን ዘርቐን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካ ኣለና ኣብ ማህደር ህይወት ምንቲ ባኻ ኣሚንና ፍቓድካና ትእዛዝካ ከም እንመላለስ ግበረና ወጎይታ ንኩሉና ኣሽትን ዓበይትን ንመመሓደርን ንህዝቡን ንጓሳን ንመጓስን ብመረትካ ሓሉ ወጎይታናን ኣምላኽናን ብሩኽ መንግሥትናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን ንመንፈስ ቅዱስን ይግባእ ሎምን ኩሉ ሰዓን
ንውሉድ ወለደን ዘይውዳን ዘለዓለም ዓለም ለዓለም ወለ ትውልደ ትውልደ ዘያሃልቅ ለዓለም ዓለም ጋ ዘእግዚአብሔር ይሃሉ ምስለ ኩልከ ለአምላክ ህልና ልበከ አቡነ ዘበሰማያት በሰማያት አቡነ ሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዐንቀብ ፀልማት ዘውፃእኻና ዘይርከብ ብርሃን ካብ ፀግኻና ነቶም በኣኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምሳቶም ዝነብር ነታ ብምፍራሕን ብምርዓድን እትልሙነ ነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመና እዮም ዘድልየና ፈሊጡ ዝህበና ብዘይ ምጥርጣር ክንፅውዖ ከለና ሰምዓና ዘይብርሃን ንጉስ ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህልየ ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና በኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና በረትካ ነመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግርን ለምፃማት መንፂ ብሕማም ተታሕዝሙሕ ወይ ንፀማማት ዝኮንካዮም ንሞት ዘለፎን ፀልማት ካሰቃዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ንቅዱሳን ዘብሪ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነብሲ ዝመለስካ ንስኻኻ ንኩሉ ድማ በብዘለየ ቀዲምካ ሓለኻ ንመላእክቲ ዝፈጠርካ ኣብ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላእኸ ዝህላው የዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርከና ንስኻ ምስግን ኢኻ ስምካ እውን መስተንክር እዩ
ወጎይታ ምንቲ ዝንሕና ባረትካ ንውድሰካ وقيتا نزغلز مسكانا نسال ساي جزينا بخانا غرب علينا زي الوطنات كاملة تابكانا بخا سمر نسعر قبر كانا زي فتح خن فتح ما مساب بخا فور قبر كانا وقيتا نتمزل من خاسم عيم وقيتا زمن من كونين كسسا وقزي خسسا بالعلز علينا دعوتها بنا كم مثل زلاخن حلو زي قواد صلوتها بنا او زل العالم والنقص معنا مبلتها صنان عن زختمات تقبل بحياتي نزرخ سمرت كان صهون نعيا شال بمنطفات ملسا بيت ماسر تنزلونا دحنا وقيتنا المغرانا بروح منقسنات كايما نخلنا تقع خنانا بسم لك اكزيو املاكنا منقس ابرو ለእግዚአብሔር ይሃሎ ምስለከሙ ኮትዎ ለአምላክ ነፍስና ጽቆንካን ዘይትልወትና ኻና መሰረተባትን ዓቃብ ኣልባብናን ዓይልብናን ኣዘብራኸልና ጸልማት ሕናናው ኣርሒቕካ ብናትካ ኣእምሮ ዝኸለልካና ንስኻኻ ነትን ጥፋት ተወፌ ናይ ጥንሰብ መስእሎ ድኻ ድሓንካዮ ብዘይጠፍቅ ሓደስካ ብትእዛዝካ ድማ ስሕተታት ጠፈ ነቲ ጠፍአ ደለኻዮ ብሞት ወድኸን ተወጅኸዮ ጎይታ ምእንቲ ዝንሕና ወረትካ ነመስግን وقيتان ودسك لنا لكان ملاخت بزي قارز مسكانا مالي كل ساعة مسكون خيخا وقيتا زاقات باكوتة بماليتم كل ساعة مسكون خانا يكبر مسكانا يقدم مسخاز نبري ناتكا قال ناتكا مخر ناتكا طبب ناتكا مبصحن زلاكا يخا علم كي تفتر مسخا اللي وزخنا هو يتبهر سبن مدحان زقلت قال كبرت حاتيات حراز وطانا ودخان فورخان قويتانا ايس كرسوس يسلوزو قويتان احنا برد كان ودسك لنا ሃቢወት ጎይታን ኣኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትኾታ ዝርእን ጭኑእ መንፈስ ሸረት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ኣብ ረግረግ ሓጢኣት ተዋሒጦም ሳቐይ መድሓኒ ንጥሙያ ዝሓለ ንቅፋኣት ዝብቀለሎም ዓርቂ ምእመናን ብጻድቃን ዝምስክነሎም ንንፅሓን መደሪኦም ብጽድቅን ዝጽውዕዎ ሰማዒ ንመበለት ከዳን ዘኽተማ ዝኣሊ ነታ ምራብ ዝጋና እምነትን ጉዕ መንፈስን ኣብ ጸጋን ሓይልን ክትከውን ተኽእለ ቤተክርስትያን ቁኑዕ መርዓ ዝህብ ኦ ጎይታ ክዕረፍና ኩሉ ሰዓና ኣኻ እናወደስና ብኣምሳል መንግስትኻ ብልባትና ንምሰል ኣለና ብኣኻም ፍቕሪ ወድኻን ጎይታና ኢየሱስን ብኦ ምስጋናን ጽኑዓትን ዘለካ ንዘለኣለም ዓለም ዘበቱ ለከ ስብሃት ወእዝ ለዓለመ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረብ ኻለ አምላክ ረበለልና እዛ መዓልቲ እዚኣ ድማ አምላክና ተባረኸት ተቀደሰት መዓልቲ ትግበረልና ናይ ምሸት አገልግሎትና ድማ አምላክና እስኻ ትቕበሎ አገልግሎት ትግበረልና ምሳኻ ትንስኣ ነብሳት ዓድለና ሰማያት ትነብር ኣቦና
ረቡና አይቀድም ስብሐት ምስaf አርካም ዳብ ሰማይ قلنا على تنجيرنا لو ما هبنا وجدنا بدل حرقنا له بدل حرقنا لو كفال هنا نعمل فتنا عيدت وانا مستم حيل كبير دينا سكن مريم ناقول جبريل ملاك سلام سلام لك الله وعنا هذا نقول له بزقه عنا نقول له هذا جابير وإذا سلام لك الله سخان زبر سيف لما حزنكم بروخي وملت تزقع جابير مساخي وبسطل سيبرك حدياتنا نحار قلنا نفتو ده كرسوس من ثانا بحد لمن لنا آمين ነይነሰ ንሰብክ ክርስቶስ ዘተንሥአ እሙታን መድኃኒተ ኮነ ለአሕዛብ እመስቀል ወሪዶ ውስተ ሲኦል ሙቋሃነ ፈታ ሰበከ ሎሙ ግዛነ ዘውቱ አጋዘነ ማሩተ ኃጢአት አቅረበነ ሀቤሁ በስጋ እምድራሃመ በስጋ ዘም ቅድመ ዓለም ሃሎ ወይሄሉ ወይመጽእ ዘሃመ ወሞተ ወተቀብረ ጻዕረ ዘሞት ፈታ ወዘእሙታን ተንሥአ ኢኮነ ባሕቲቶ ከዊኖ ሰብአ ሕያው ተንሥአ እሙታን እምትካት ነአምሮ ውእቱሰ ለሊሁ ያአምር መለኮቶ ሲሮ ሞተ በስጋ እንዘ ይወርድ ጌገዮ በአምሳለ ዚአሁ ርእየ በላዕሌሁ ስለ መለኮቱ ወትቤ ሲኦል አይ ውእቱ ዝንቱ ዘእምስልጣንየ ስጋ ለቢሶ ዘሞአኒ መኑ ውእቱ ዝንቱ
ነፍሰ ውእቱኬ ሰማያዊ ውእቱ ባቲ ምክር ምስለ አቡሁ ሰማያት ንሰብክ ክርስቶስ ዘተንሥአ እሙታን መድኃኒተ ኮነ ለአሕዛብ እመስቀሉ ወሪዶ ውስተ ሲኦል ሙቋነ በዛ ሰበከ ሎሙ ግዛት ዘውቱ አጋዘነ ማሩዳትያት አቅረበነ አብየው በስጋ እምድራመ በስጋ ዘእምቅድመ ዓለም አሎ ወየሉ ወይመጽእ ዘሃመ ወሞተ ወተቀብረ ጻዕረ ዘሞት ፈዛ ወዘሙታን ተንሥአ ኢኮነ ባቲቶ ከዊኖ ሰብአ ሕያው ተንሥአ እሙታን እምትካት ናምህሮ ውእቱሰ ለሊሁ ያምር መለኮቶ ሲሮ ሞተ በስጋ እንዘ ይወርድ ጌጋዮ በአምሳለ ዚአሁ ርእየ በላዕሌሁ ስነ መለኮቱ በልቤ ሲኦል አይ ውእቱ ዝንቱ ዘእምስልጣንየ ሥጋ ለቢሶ ዘሙአኒ መኑ ውእቱ ዝንቱ ዘምድረ ለብሰ ውእቱኬ ሰማያዊ ውእቱ ባህቴ ምስለ አቡሁ ሰማያት ሃሌሉያ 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 ሃሌሉያ
ንሕነሰ ንሰብክ ንሕነሰ ንሰብክ ክርስቶስሃ ክርስቶስ ዘተንሥአ እሙታን ዘተንሥአ እሙታን መድኃኒተ ኮነ መድኃኒተ ኮነ ለአሕዛብ ክርስቶስ መድኃኒተ ኮነ ለአሕዛብ መስቀሎ ወሪዶ ውስተ ሲኦል ሰበከሎሙ ገዛነ አመ
Sa
ስጋ ለቢሶ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ውእቱ በአቲ ምስለ አብኦ ሰማያት ገብረ ወትቤዚ ወል ወትቤሲዮል አይ ውእቱ ዝንቱ አይ ውእቱ ዝንቱ ዘእምስልጣንየ ዘእምስልጣንየ ስጋ ለቢሶ ዘሞአኒ ስጋ ለቢሶ ዘሞአኒ መኑ ውእቱ ዝንቱ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ሰማያዊ ውእቱ ወትቤሲዮል አይ ውእቱ ዝንቱ ዘእምስልጣንየ
ስጋ ለቢሶ ዘሞአኒ መኑ ውእቱ ዝንቱ ዘምድረ ለብሰ ውእቱ ሰማያዊ ውእቱ ሰማያዊ ውእቱ ትቤ ሲኦል አይ ውእቱ ዘንቶ ዘምስልጣንየ ስጋ ለቢሶ ዘሞአኒ መኑ ውእቱ ዝንቶ ዘምድረ ለብሰ ውእቱኬ ሰማያዊ መኑ ውእቱ ዘንቶ ዘምድረ ለብሰ ውእቱኬ ሰማያዊ መኑ ዝንቶ ምድረ መኑ
Oh
ያዌ
ስጋ መኖ ውእቱ ዝንቱ ንጥረ ሰማያዊ ውእቱ ምስለ አቡ ምስለ አቡ ምስለ አቦ ሰማያተ ገብረ ባሕቲ ሰማያተ ገብረ ሰማያተ ገብረ ባሕቲ ባሕቲ አሐቲ ባሕቲ ወበአሐቲ ምክር ባሕቲ ምክር ስለ አቡነ በኻይ ታሕራይና ምክር ወበአሐቲ ምክር ምስለ አቡ ሰማያተ ገብረ በአሐቲ ወበአሐቲ ምክር ምስለ አቦ ሰማያተ ገብረ በአሐቲ ወበአሐቲ
መድኃኒ ኮነ ለአሕዛብ ለአሕዛብ ተኮነ መድኃኒተ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ ኮነ ለአሕዛብ መድኃኒተ ኮነ መድኃኒተ ኮነ ተኮነ ተኮነ ለአሕዛብ መድኃኒት መድኃኒተ ኮነ መድኃኒ ተኮነ ለአሕዛብ መድኃኒተ ኮነ መድኃኒተ ኮነ ለአሕዛብ መድኃኒተ መድኃኒተ ኮነ መድኃኒ
Ah
ሕያዎ ተንሥአ ሕያው ተንሥአ እሙታን እሙታን ሕያው ተንሥአ ሕያው ተንሥአ ሕያው ተንሥአ ሕያው ተንሥአ ሙታን ሕያው ተንሥአ እሙታን ሕያው ተንሥአ ሕያው ተንሥአ ሕያው ተንሥአ እሙታን ሕያው ተንሥአ
ያዎ ተንሳም ሕያው ተንሥአ ሕያው ተንሥአ እሙታን ሕያው ተንሥአ ሕያው ተንሥአ እሙታን ሕያው ተንሥአ ሕያው ተንሥአ ሕያው ተንሥአ ሙታን ሕያው
ስኢሮ ሞተ ስኢሮ ሞተ በስጋ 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 ስኢሮ ሞተ ስኢሮ ሞተ ስኢሮ ሞተ ስኢሮ ሞተ በስጋ ስኢሮ ሞተ በስጋ ስኢሮ ሞተ ስኢሮ ሞተ ስኢሮ ስኢሮ ሞተ በስጋ ስኢሮ ሞተ ስኢሮ ሞተ በስጋ ስኢሮ ሞተ ስኢሮ ሞተ ስኢሮ ሞተ በስጋ ስኢሮ ሞተ ስኢሮ ሞተ ስኢሮ ሞተ ስኢሮ ሞተ ስኢሮ ሞተ በስጋ ስኢሮ ሞተ ስኢሮ Oh
ስብአኮ እግዚአብሔር ምስሌነ ይብል እስራኤል ሶበኮ እግዚአብሔር ምስሌነ እንተ ጊዜ ተንሥአ ሰብ ላዕሌነ አሐዝ ሕያዋኒነ እሙእቶነ በከመ አንሥኦ ቁጥአማቶሙ ላዕሌነ አሐዝ በማይ እማስጠሙነ እምወእዝ አምሰጠት ነፍስነ አምሰጠት ነፍስነ ማየከክይትባረክ እግዚአብሔር አምላክነ ዘያግብአነ ውስተ መስገርተ ማይገቶሙ ነፍስነስ አምሰጠት ከመ ኦፍ መስገር
በጸናዊት መስገድ ዝሰም ተቀጥቀጠ ወነይነሰ ድህነ ረድኤትነሰ በስመ እግዚአብሔር አምላክነ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምዛ ብሰማይ ከምኡ ድማ ምድሪ ይኹን ዕለትን ጌራና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ሕደገልና ካብ ክፋድ ሕነና እምበረ ፈተና ይተእትወና መንግስትን ሃይልን ክብርን ዘለዓለም ናትካ እሞ ኣሜን። ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኸ ምስጋኹም ድንግል ኢኻ ድ እግዚኣብሔር ጎይታ ሰራዊት ሰላም ለክለኹ ንስኻውን ስብረት ኢኸ ፍረ ማህፀንኩም ብርኽ እዩ ከም ተጸጋ እግዚኣብሔር ምሳኹ ደስ በልካ ሓጢኣትና ንኻድገና ናፈቶ ወደ ኢየሱስ ክርስቶስ ምእንታና ምሕረትና ንምሕረት ለምንልና ኣሜን። ዘገብረ ሰማየ ወምድረ ዘገብረ ሰማየ ወምድረ ዘገብረ ሰማየ ሰማየ ወምድረ ለዓለም አሜን። አሜን። አሜን መላእክት አሜሃ መላ ፍስሐ አቡነ ወተሃትየ ልሳንነ አሜሃ ይቤሉ አሕዛብ አሜሃ መላ ፍስሐ አቡነ ወተሃትየ ልሳንነ አሜሃ ይቤሉ አሕዛብ ፍስሐ አቡነ ወተሃትየ ልሳንነ አሜሃ ይቤሉ አሕዛብ አሜሃ መላ ፍስሐ አቡነ ወተሃትየ ልሳንነ
አሜሃ ይቤሎ አሕዛብ ፍስሐፉነ ወተሐስየሳንነ አሜሃ ይቤሎ አሕዛብ ፍስሐፉነ ወተሐስየሳንነ አሜሃ ይቤሎ አሕዛብ ኦሙ ወአጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ እግዚእነ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነ ወማቴዎስም ቃለ ወልደ እግዚአብሔር ኩሎ ጊዜ እንሆ ወንጌል መንግሥተ ሰማያት ሰው ጽድቆ ዘአውፍን አውፍኩ አውሎግ ኢየሱስ ክርስቶስ ወዲያ ነፍስሁ እስመ ቀርበት መንግሥተ ሰማያት አውሎግ ኢየሱስ ክርስቶስ ወዲያ እግዚአብሔርና ጎይታና አምላኽና መድኃኒና ኢየሱስ ክርስቶስ ሐዋርያና አገልጋልን ዝኾነ ካብ ወንጌል ማቴዎስ ዝነገር ቃል ባረኽና ኽብሪ መንግሥቱ ኽብሪ ምስጋና ንግባእ ለመን ኩሉ ሰዓን ዘለዓለመ ዓለመ አሜን። ወንጌል ማቴዎስ ምዕራፍ 27 ካብ ፍቕዲ 62 ክሳብ 66 ንጽባሒቱ ድሕሪታ መዓልቲ እቲኣ ድሕሪታ መዓልቲ ምድላው ሊቃነ ካህናትን ፈሪሳውያንን ተኣከቡ እሞ ናብ ጲላጦስ ከይዶም ጎይታና እቲ መስሓቲ ብህይወቱ ከሎ ድሕሪ 3 መዓልቲ ክትንስእ እየ ከም ዝበለ ዘከርና። ስለዚ ደቀ መዛሙርቲ መጺኦም ከይሰርቅዎ ንህዝቢ ከዓ ካብ ምዉታት ተንስኡ ኸይብሉ እሞ ካብ ቀዳማዩ እቲ ዳሕራዩ ዝገደደ ስሕተት ከይኸውንሲ ክሳዕ ሳልስቲ መዓልቲ እቲ መቓብር ብጽኑዕ ክሕሎ ኣዝዝ በልዎ። ጲላጦስ ከዓ ሓለውቲ ውሰዱ ከምቲ እትፈልጥዎ ጌርኩም ከዓ ኪዱ ኣጽኒዕኹም ሓልውዎ በሎም። ንሳቶም ድማ ኸይዶም ነቲ እምኒ ማሕተም ገበሩሉ፣ ነቲ መቓብር ድማ ብወተሃደራት ኣጽኒዖም ሓለውዎ። ሰማይን ምድርን ክሓልፍ ቃለይ ግና ኣይክሓልፍን ይበሎ ጎይታ ንደቀ መዛሙርቱ። ምንባብ ድሕረት ዕለተ ወንጌል ዘቀዳም ዕለተ ፍስሐ ሰንበት ተጸርአ በዓለ ናይት ወደም ዘተክወ ኣዕረፈ ሊቀ ካህናት ለሕግ ቀዳሚ ኮነ ይገብር ፋሲካ ምዕረ በበዓመት በደመ አባግዕ ወአጣሊ ያቀርብ በእንተ ነፍሱ
ወበእንተ ሕዝብ ክርስቶስ መድኃኒነ ወደመ ነፍሱ አቅረበ ምዕረ እስከ ተፍጻሜት ዓለም ኮነ ኃጥአ በእንተ ኃጣውኢነ እንተ አይተተ ለነ እምኔነ ወገብሩ እንከ ክብረ ነግ ዕለተ ሰንበት ወሆር ኦኩያን ሀበ ጲላጦስ ወተናገሩ ምስሌሁ በእበድ እስመ ዝንቱ ስሁት ወይቤሎም ለማህበር እምቅድመ ይኩን ዝንቱ ከመ ይትነሳ ውእቱ ወረሲ አቀብተ ከመ ይቅቡ መቃብረ ወከመ ኢይስርቅዎ አርዳኢሁ ወይበሉ ለሕዝብ ተንሥአ እሙታን ወጌጋዩ ደሃሪት ተአቺ እምቀዳሚት ወይትከሰት ዝንቱ ነገር ውስተ ኩሉ ዓለም ይቤ ጲላጦስ ለበቀባጽያነ ጸጋ እስመ ሀለው ሀቤክሙ አቀብት ሁሩ አንትሙ ወካዕበ ውህትሙ መቃብረ በከመ ይደሉ ምስለ አቀብት ወከመዝ ሆሩ መሃቱ አላውያን መቃብር ወመጠዎሙ ለአቀብት ወይትሃፈሩ ካዕበ እለ ይትቃወሙከ ኦ ክርስቶስ አምላክነ እስመ ውእቶሙ ገብሩ እቺተ ምክረ ለአይለ መኮንነ ነፍሳቲሆሙ ወፈድፋደ ሶጠ ለአይሊሆሙ ህፍረተ ወመልአ ገጻቲሆም ሐሳረ ለዓለም ዓለም ይትነሳ እግዚአብሔር ወይዘረው ኩሎሙ ጸሩ ወጸላይቱ ንሰብሖ ወናልዕል ስሞ እስመ ገብረ ውእቱ ምስሌነ በከመ እበየ ምህረቱ ወለመልአከ ሕይወት ሰቀልዎ ለዘተንሥአ እሙታን ገብረ ሰላመ በመስቀሉ ትንሣኤሁ አግሃደ ወለመልአከ ሕይወት ሰቀልዎ ለዘተንሥአ እሙታን ገብረ ሰላመ በመስቀሉ ትንሣኤሁ ተሳልከ እግዚኦ ምድረከ ሃሌሉያ ወለመልአከ ሕይወት ሰቀልዎ ለዘተንሥአ እሙታን ገብረ ሰላም በመስቀሉ ትንሣኤሁ አግሃደ አርየነ ገብረ ሰላም ገብረ ሰላም ትንሣኤሁ አግሃደ ትንሣኤሁ ትንሣኤሁ አግሃደ ገብረ ሰላም በመስቀሉ ትንሣኤሁ ትንሣኤሁ አግሃደ ሰላም በመስቀሉ
ትንሣኤሁ አጋደ ገብረ ሰላም ትንሣኤው አጋደ ትንሣኤው ትንሣኤው አጋደ ትንሣኤሁ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤሁ አጋደ ትንሣኤሁ ትንሣኤው አጋደ ትንሣኤው ገብረ ሰላም ገብረ ሰላም በመስቀሉ ትንሣኤው አጋደ ትንሣኤው አጋደ ትንሣኤው አጋደ ትንሣኤው አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤው አጋደ ትንሣኤው አጋደ ትንሣኤው አጋደ ትንሣኤው አጋደ ገብረ ሰላም በመስቀሉ ገብረ ሰላም በመስቀሉ ትንሣኤው አጋደ ትንሣኤው አጋደ ትንሣኤው አጋደ ትንሣኤው አጋደ ገብረ ሰላም በመስቀሉ ገብረ ሰላም
በመስቀሉ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ ትንሣኤሁ አጋደ በለደዌ ወሕማም በለደዌ ወሕማም ወንበለ ጻዕር ወድካም ብርሃን የብጽሕኩም እግዚአብሔር በፍስሐው ጻዕር ወድካም ብርሃን የብጽሕኩም አመ ከመ ዮም በሰላም በለደዌ ወሕማም ወንበለ ጻዕር ወድካም ብርሃን የብጽሕኩም አመ ከመ ዮም በሰላም ብስ እግዚአብሔር አምላኽና ስለ ኩሉ ተመስገን። ዳግማይ ብመስቀልካ ሰላም ግበረልና ህወኽ ዘላ ዓለምና ሰላምካ ዝረአላ ኣምላኽና ነቲ ትበና ሰላም ድማ ብግቡእ ክንሕዞ ምስጢርካ ግለጸልና። ኩሉ ዝቐነየ ጸሎት ጾም ስግዳን እግዚአብሔር ኣምላኽና ኣብ ቅድሜኻ ቅቡል ግበረልና። ሕጂ ድማ ምሳኻ ትስእ ነፍሲ ዓድለና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ንትንስኣሉ ትንሳእየ ግበረልና። ተባረኸት ተቐደሰ መዓልቲ ግበረልና። ኣብዛ ሰዓት እዚኣ ኣብ ሕማም ኣብ ሓዘን ኣብ እህህታ ኣብ ጥምየት ኣብ ስቓይ ኣብ መከራ ኣብ ጎዳጉዲ ዘለዉ ድማ ንኩሎም ኣርህወሎም ከምቲ ናሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንደበልና ንፅዋዓካ ኣለና። ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና ንድገልና ካብ ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኣውዝት ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ብሕልናኸ ደንገል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦምልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ሓጢኣትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና እሜን። ክብርን ምስጋናን ኣምላኽ ይኹን። እግዚኣብሔር ይቀበሎ ርሑስ በዓል ግበረልና።